ምስ ኣተና ኣብዛ ደንጎሎ ሓንሳብ ኣብኣ ጸኒሕና። ድሕሪኡ ሓንቲ ጋንታ ንሃና ካልኣይቲ ጋንታ ናይ ሰሓበይ ትኸይድ ማለት እዩ። ከም ተፍትሽ ትኸይድ ምስ ከደት ስቕ ኢለን ኣጸጊዐና ኣብታ ጥቐአን ስጋዕ ትበጽሕ። ድሕሪኡ ጽዕ ጽዕ ተኹሲ ይኸውን ማለት እዩ። እዚኣ ጋንታ እሱ ሰሓቢ ተሰዊኡ፣ ካልእ በዓል ጀሚላ በዓል ሓሊማ ውግኣት ኮይነን፣ በዓል ኣርሕዶ ብዙሓት ተወጊኦም ነይሮም ኣወዳት እውን። ንሕና ርኪብና ሽዑ ማለት እዩ። ክልተ ጋንታ ንሃና ናይ በዓል ሳላሓ ብምሉእ ተሃዱስ በቃ ጸላኢ እስታይ እዩ ኮይኑ፣ እሱ ደልዲሉ እዩ ሒዙ። ደልዲሉ ስለ ደሓዘ በቃ ኩልና ኣንፈትና ናብኡ ንጽጋዕ ማለት እዩ። ንጋሕያት ጋሕያት ምስ ተጸጋዕና እታ ሰሓበይ ዝወደቐላስ ዋላ ከም ድፋዕ ከማን ኣይተበጽሐትን። ድሒሩ እዩ ናህና ኣብ ፍርቂ ከምዚ ኢሉ ሒዙ ነይሩ ትሕት ኢሉ። ኩሉ ሰብ ተወዲኡ ካብ ወዳት ሓደ ደስ በለ በየነ ዝበሃል ኦፕሬተር ተሪፉ፣ ሓደ ከዓኒ ወዳ እዛሚት ዝበሃል ተሪፉ፣ ካልኦት ደቂ ኣንስትዮ ጥራይ ኢና ተሪፍና። ካብ በጦሎኒ ደቂ ኣንስትዮ ጥራይ ኢና ተሪፍና። ሽዱሽተ ደቂ ኣንስትዮ ተሪፍና። ጸላኢ ዋላ ምሳኻ ለጊቡ ከሎ ኣይትርእዮን ኢኻ። ምክንያቱ ጭቃ ኣሎ፣ ማይ ኣሎ፣ ግመ ኣሎ። እንተወዲቑ ጫሕ ክብል ምስ ብረቱ ጥራይ ኢኻ ትሰምዖ ክመጽእ ከሎ። ብእግሩ መጽእ እንተሎካ ደርጓዕ ክብል ከሎካ ትሰምዖ። እምበር እቲ ቦታ እውን ከምኡ ኢሉ ኣየምጽእን እዩ። ሸታሕታሕ ኣቢሉ ንታሕቲ ገጹ እዩ ዘውድቕ። ሕጂ ኣብኣ ተዘኾነት ንሕና ኣብኣ ሓዲርና። ካብዚአን ዝተረፋ ደቂ ኣንስትዮ ነብስኽን ክትሕጸባ ትዮታ እዝጋ መንጌሮስስ ፔረድ ኣለኒ ትብለኒ። እሞ ውረዲ ተሓጺብኪ ደይብ እብላ። ፍጹም ኣይወርድን እየ ትብል። ዛይድ ድንግሉ እዚ እቲ ኣዝያ ረጓድ ስለ ዝኾነት እዚ ምንጪ ሒዝዋ ከምዚ ትሕፍሖ ከላ እንደገና በጥ ስለ ዝብላ ኣብቲ ሓለዋ እውን ክትስስኣ ኣይክእላን እየን። ተፋሓፊሑ እዚ ደም ንደም ኮይኑ ቆሲሉ። ካልኦትን ኣመተ ሽማ እውን ነይራ ቅጥን ዝበለት እያ። እሳ እውን ከምኡ ጸገም። ርግበ ትበሃል ነይራ ከምኡ፣ ዝማም ትበሃል ነይራ ከምኡ። እዚአን ካብዚአን ሽዱሽተ ማለት እዩ። እዛ ቶዮታ ሕጂ ሰለስተ መዓልቲ ዝኸውን ናይ ኣዴታታ ፔረት መጺዋ፣ ሰለስተ መዓልቲ ውረዲ ተባሂላ፣ ሳባ ንበዓላ ውረዲ ተሓጸቢ ኢለያ ኢላ። ውረዲ ብራሾ ክበኪ ናይ ኣዴታት መጽእ ኩሉ ተሓጸቢ ኢላታ፣ ፍጹም ኣይወርድን እየ ኢላ። ንሰለስተ መዓልቲ ምስ ናይ ኣዴታታ ኣብኣ ነቒጹ ብሰላፋ። ድሕሪ ሰለስተ መዓልቲ ኣብ መበል ራብዓይ መዓልቲ ብጅግንነት ኣብኣ መስዋእቲ ፈጺማ። ብርሃነ መድፋዕጂ ብሬን ዝነበረ በጥ ኢሉ ፍታ ጎልጎል እንዳተኮሰ ከሎ ሸይ እንዶ ክወርድ ሓንሳብ ሓደ ሰብ ክሕዘለይ ገለ በል። ክሕዘሉ ዝኽእል የለን። ደስ በለ ኦፕሬተር እዩ። ካልእ ክሕዘሉ ዝኽእል ሰብ የለን። ዝማም ንዓ ሓንሳብ ሕዝሉ። ዝማም ከይዳ ነታ ብሬን ከምዚኣ ኢላ በጥ ክትብልን ልክዕ እታ ሞርታር ኣብ ርእሳ ክትዓልብ ብምሉእ ኣካላታ ተዘይሩ፣ ብፍላይ ከዓ ደይርስዖ እቲ ረጅቤቶ ናታ ምስ ጡቡ ልክዕ ኣብታ ልዕሊ ኣነ ዘለኹዋ መፂኡ ጠልጠል ኢሉ። እቲ ባህሪ እውን ብጣዕሚ ኣነ ዝከረኒ ሽዑስ እቲ ኣግራብ እቲ እሾኽ ገለሲ ድሓር ኣነ ንፅባሒቱ ተወጊኤ ምስ ወረድኩ እዚ ሰለፈይ ይሪኦ ኣለኹስ ኩሉ በቃ ጥብሕብሕብሕብሕ ኢሉ በቲ ማይ በቲ የእሾኽ በቲ ግመ ጸላኢሲ ኣበይ ኣሎ ኣብቲ ጥቓኻ ጥራሕ እቲ ማሕ ክብል ከሎ እቲ ጢጥ ጥራይ ኢኻ ትሪኦ እምበር ኣብ ጥቓኻ ከሎስ ኣይትሪኦን ኢኻ። ግመ ነይሩ ብጣዕሚ ግመ ስለ ዝነበረ ከዓ ንዐአን እስታይ ኮይነን ዕድል ረኺበን ማለት እዩ። ድፋዕ ኣደልዲለን ስለ ዝሓዛስ ንሕና ክንመጽእ ከለናስ ንኽብላስ ምቹእ ቦታ ነይሩውን። ንሕና ግን ትም ኢልና ዓይኒ ብለይ ስኒ ብለይ ጥራይ ኢኻ እንዳተኮስካ ትኣቱ። ሓንቲ ክርስዓ ዘይብለይ ሳራ እዮብ ትበሃል ማእከልነት ጋንታ እያ ነይራ። ኣብ ዕረፍቲ ምስ ሰብኣያ ከላ ክኸይድ ኣለኒ ኢላ መፅያ። ሕጂ ምስ መፀት ዋ ኣንቲ ጓል እዮብ ንምንታይ ትመፅእ ደኣ? እዋ እዚ ኹናት ከይውዳእ እሞ ከይተርፈኒ ኢለ መፅየ ኢላ ኣስሒቓትና። ብዝኾነ እሳ ምስ መፀት ድሕሪ ገለ ሰዓት ትኸውን ሃጂመናና። ፍርቂ ለይቲ እዩ ነይሩ እቲ ግዜ። ጩዕ ሃጁም ተገይሩ። ኣብዚ ሰዓት እዚ ዳርጋ ኩላቶም እቶም ዝነበሩ ሓለፍትና ካብ መራሕ መስርዕ ጀሚርካ ክሳብ መራሕ ሓይሊ ወድና ሽሕ ብስዋእ ተሰዊኡ ዝውጋእ ተወጊኡ ዳርጋ ጥራይ ኢድና ዝተረፍናሉ ሰዓት እዩ ነይሩ። ካልእ ፍሉይ ድማኒ ተዋፂኦም ካብ በጦለኒ ጋንታ ክብሎም ኣይደፍርን፣ ግን ተዋፂኦም ንፀላኢ ብጎኒ ልክዕ ከምቲ ዝሃጀመና ክሃጅሞ ኢሎም ተጠውዮም ከይዶም። ሓደ ሰብ ጥራይ ተመሊሱ። ዋላ እቶም መራሕቲ ሓይልታት ናህናስ ውሑዳት ሰብ ሒዞም ተርፉ ከም ዝነበሩ፣ ውሑዳት ሰብ ካብ በጦሎኒ ኣኻኺቦም የምፅኡሎም ካብ ክፍልታት። እቲ ሰብ ይውጋእ ይስዋእ እሞ ውሑዳት ኮይኖም ይተርፉ። ክንድይብ ከለና ናብቲ ጎቦ እንዳ ቡምባ ደሓር ዝተባህለ ማለት እዩ። ምስ ጸላኢ እናተሓዋወስና ኢና ደይብና። ውግኣቱን ምስ ናትና ውግኣት ተሓዊሶም ጸንሑና ግዜ ነይሩ እዩ። ንኣብነት ሓደ ፍሉይ ተዘክሮ ወዲ ናይተ ዝበሃል ትምሓራይ ተወጊኡ፣ ወዲ ናይተ ከዓ ተወጊኡ። ኣብ ሓንቲ ብሓንሳብ ተሓቋቒፎም ጸዲፎም ማለት እዩ። እቲ ባህሪ ዘምፀ እዩ እዚ። ሸተት ዝበለ እዩ ነይሩ፣ ግመ እዩ ነይሩ። ወዲ ናይተ ኩናማ እዩ። "ኣታ መን ኢኻ?" ኢልዎ። እሱ ከዓ ከምኡ ተባሂሎም። ኣትማን ነይሮም። ኣትማን ከዓ ይወስዱልና ነይሮም ሰብ። ሕጂ ጓል ደበሳይ ነይራ መራሒ መስርዕ ኣብዚ ኣይመፀትን እምበር፣ ሕጂ ካብ ሞት ጠሊቓ ዝወፀት እያ ንሳ። ብጣዕሚ ንሳ ምስ ተመን ምስ ነኸሳ ዋላ ብውፅኣትን ብተምላስን ብገለን ጓል ሲውን ክትገልፃ እያ። ብጣዕሚ ሕማቕ ነይራ፣ ግን ሳላ ናይ ሕክምና ተኣሽሙ ሓውያ ማለት እዩ። እሱዋኣት እውን ነይሮም ንዓይ በትማን። ሓደ ተመን ንኽልተ ዝነክስ ነይሩ ዝተሰውኡ ነይሮም። ሕጂ እቲ ባህርያት ሲ ዋላ እቲ ኣትማን እውን ናይዚ ቦታ እዚ ከቢድ እንተኣሽሙ ነይርዎም እዩ ማለት እዩ። ዓሶ ንባዕሉ፣ ዓሶ ከማን ናይ ጽልዋ ናይ በዓል ማየድኮሞም ከዓ ዓሶ ነይሩ እዩ። ኣነ ንባዕለይ ሕጂ ትዳሓርዋይ ደኣሉ እምበር ሓምም ነይረ ቀጻሊ። ንሓምም ነይርና ኢና። ስጋብ ዓሶ ርእሲ እውን ሰብ ሓምም ነይሩ እዩ። ሕጂ እቲ ኲናት ጥራይ ዘይኮነስ ብዙሕ እንተኣሽሙስ የጋጥመና ከም ዝነበረ እዩ ማለት እዩ። እዚ ሰለስተ ሓደ ርብዒ ናይቲ ሞርታር ሲ ተን ደቂ ኣንስትዮ እየን ሒዞንኦ ነይረን ማለት እዩ። ሕጂ ኣብዚ ናይ ገሓያት ድሕር ክንርኢ ደሊና፣ እቲ ገሓያት ኣዝዩ ነቲ ሓይልታት ከቢድን መሪርን ኲናት ስለ ዝነበረ፣ እቲ ጸላኢ መታን ርእሱ ከየቐልቅል፣ እዚ ሞርታራት ልክዕ ከም ቡምባ እዩ ዝትኮስ ነይሩ። ሓደ ሓደ ግዜ፣ ኣብ ለይትስ ገለ 3000ን ገለን ንትኩሰሉ መዓልቲ ነይሩ ማለት እዩ። ብዛዕባ እዛ ጋሕያት ከዓ ዓንተወይ ገሊፅያ ነይረ እየ። ምናልባት ሕጂ ኣይትረኣየናን እያ ዘላ ናህና መእተዊ፣ በቲኣ ኢና ኣቲና። ኣብቲ ደንደስቲ እዩ ዝተዋጋእናሉ፣ እቲ ፍርቂ ኢና በፂሕና ማለት ተፀጊዕና። ደሓር እውን ኣብኡ እዩ እቲ ድፋዕ ነይሩ፣ ኣብ ፍርቂ እዩ ጠጠው ኢሉ እቲ ድፋዕ። እቲ ላዕላይ ቦታስ ክንበፅሖ ኣይከኣልናን ማለት እዩ። ደልዲሉ ስለ ዝሓዞ ጸላኢ ብዙሕ እውን ስለ ክፍለ ሰራዊታት ብብዝሒ ስለ ኣብኡ፣ እቲ 18 ናይ ጸላኢ ድልዱል እዩ ካብ ቀደሙ ማለት እዩ። ሕጂ 18ኛ ኣብኡ ከዓ ሒዙ ነይሩ ንሱ ማለት እዩ። ሕጂ ንዕኡ ክንበፅሖ ኣይከኣልናን። ምኽንያቱ ብልዕሌና እንካ ልዕሌኻ ቡምባ ባኒ ከይተረፈ እየን ዝድርብያ ነይረን። ኣብዚ እኮ ንሕና ብትሕቲአን ስለ እንበላ ባኒ ከይደረፈ ዋላ ኣሽማት ወዲ ለምለም ወዲ ክስቶ ኢለን እፅዋዓ ነይረን እየን ብልዕሌና ኮይነን ተን ኣምሓሩ። ሕጂ ዋላ ኣሽማትና ከይተረፈ ስለ ንፃዋዕሲ ሒዞንኦ። ድፍና ሓንሳብ። ድፍን። ሰራዊት ደርግ ምብታኽ መስመር ኣስመራ ባጽዕ ጸኒሑ እውን ከተማ ባጽዕ ኣብ ትሕቲ ምቁጽጻር ህዝባዊ ግንባር ምእታዋ ክወሓጠሉ ይከኣለን። መመሊሱ እልቢ ዘይብሉ ሰራዊትን ኣጽዋርን እናደረበ ኣዕገርገረ። ውግእ ኪንዮ ጥርዚ ዓረገ። ሓይሊ ሰራዊት ደርግ ይረግፍ፣ መስዋእትን መውጋእትን ተጋደልቲ ድማ ብኡ መጠን እናበዝሐን ኣሃዱታት እናተዳኽማን መጻ። ለይቲ ይኹን ቀትሪ ዕረፍቲ የለን። ሓያሎ ውግኣት ጌና ቁስሎም ከይሓወየ ካብ ሕክምና መሞሊቖም እናመጹ እንደገና ክውግኡ ከምኡ ድማ ክስውኡ ተራእዩ። ውግኣትና ብጣዕሚ እዩ ከቢድ መውጋእቲ፣ እሞ ኸዓ ማይ፣ እቲ መውጋእቶም ጥራይ ደይኮነ፣ ምስ ተወግኡ ኣብ ማይ፣ ኣብ ጭቃ እዮም ዝወድቁ። ጭቃ ኣካላቶም፣ ክዳውንቶም፣ ተለቢጡ፣ ክዳውንቶም ጠልቅዩ፣ ጆቆቕ እንዳበሉ ምስ ማህረምቶም፣ ኣበይ ከም ደሎ እቲ ማህረምቶም ከማን ኣይትፈልጦን ኢኻ። ደሓር ገንጺልካ ኢኻ ነቲ ማህረምቲ ትደሊ ማለት እዩ። ኣብዚ ክወርዱ ከለዉ፣ ኣብ መኪና ክመጹ ከለዉ፣ ገሊኦም ተሰዊኦም እዮም ዝመጹና ነይሮም። ኣብዚ ክበጽሑ ከለዉስ፣ ውግኣት ኢልካ ከተውርድ ኢልካ ምስ መጸኻ፣ ስውኣት ኮይኖም እዮም ዝጸንሑኻ። እዚአን ጎላጉል እዚአን፣ እዚአን ብምሉአን ስውኣት ኣለወን። ኣብዚ ኣለዉ ስውኣት። ልዕሊ 10 ኮኑ፣ ኣብዚኣ ከለና ጥራይ ልዕሊ 10 ውግኣት ስውኣት ኣለዉና ኣብዚኣ። ሙሉእ መዓልቲ ስትረቸር ከተውርድ፣ ሙሉእ መዓልቲ ስትረቸር ክትሰቅል፣ ምስኡ መጥባሕቲ፣ ዝተፈላለየ ዓይነት ውግኣት እዩ። ሓንቲ ካብኣ ግን ከይንወሓልኩም ክዝክሮ ዝደሊ፣ ኣብዚኣ ሓደ ፊቶራሪ ካብ ቤት ትምህርቲ ሶራ ከቲቶም ዝመጹ ፊቶራሪ ነይሮምና፣ ሞስጦፋ ዓብደልሓይ ዝበሃል ነይሩ። ኣብ ዶምን ተወጊኡ፣ እዮብ ተኸስተ ብምሉእ ማዕናጡ ሓመድ ተጸያይቑ፣ እዮብ ተኸስተ እንዳሓከሞ ከሎ ኣጋጣሚ ከቐብሎ ኢለ ከይደ፣ ኣብዛ ጅቡኡ ንእሽተይ ኩርኩሕ ዝበለት ርኢ እሞ ከፊተ ተውጻኽዋ፣ ዳርጋ ክንዲዚኣ ትኸውን እታ ኖትቡክ ኣብ ጅቡኡ ርኢ። ውሽጣ ከፊተ፣ ንእሽተይ ከፊተ ርእያ ዕለት እዩ። ኣብታ ገበራ ግን ዓለም ኣይገዛይን እያ። ምኽንያቱ እቲ ከምኡ መበሊኡ ሓቂ እዩ። እቶም ዝበርትዐ መሃረምቶም ተባሂሎም ከኣ ንላባ ምስ ከዱ ኣብ ላባ እውን ነፋሪት ኣዳጊማቶም ማለት እዩ። ነፋሪት ስለ ዘዳገመቶም ኣብዚ ከኣ ምስራሕ ስለ ዝኸልኣና፣ ደብዳብ ጸላኢ ኣብዛ ታሕተወይቲ ታሕታይ ደንጎሎ ጥቓ ሰባር ጎማ ደላ ሕጂ እኳ ቢንቶ ነይራ ኢልካ ከማን ክትዛረበላ ኣይትኽእልን እያ። እዚ ናይ ቀደም ስእልና ክንሪኦ ከለና ግን ሓንቲ ገፋሕ፣ ዓባይ ቢንቶ ኮይና እያ ትስምዓካ። ካልኣይቲ ነዚኣ ገዲፍና ከኣ ኣብኣ ጽግዕ ክትብሉ ተባሂልና ኣብኣ ከይድና ማለት እዩ። ኣብቲ መጀመርታ ዕለት 11 ኣብ ደሙን ተወጊኡ ኣብዚኣ እንዳሓከሙ ከሎ እዮብ ተኸስተ ኣብዚኣ ተሰዊኡ ኣብዚኣ ከኣ ተቐቢሩ ሓመድ ኣዳም ለቢሱ ማለት እዩ። ኣነ ክጠቕሰን ደልየ ዘለኹ ከኣ ሰለስተ መሓዙት ቆልዑ ነይረና ናብቲ ሓይሊ። ፍሮይኒን፣ ማእዛን፣ ማእዛ ክብሮም ማለት እዩ። ፍሮይኒ ጀኒዕ ለተብርሃን፣ እዛ ለተንኪኤል በያን እበሃላ። እዚአን ማራ ፍቑራት እየን፣ መሓዙት እየን፣ ንኣሽቱ እየን፣ ፍቑራት እየን። ሻውሸንስ ገለ ሳጓ ከማን ኣውፂእለን ነይሩ፣ ሕጂ ረሲዐዮ እምበር። ብጣዕሚ ኢና ንፈትወን እተን ቆልዑ። ግን እሳተን እዛ ለተንኪኤል ተሰዊኣ ኣብዚ ቡምባ ኣብ ነብሳ ዓሊባ ተሰዊኣ። እታ ማእዛ ክብሮም ኣላ፣ ፍረወይኒ እውን ኣብ ናይ ናጽነት ተሰዊኣ ማለት እዩ። ብብርቱዕ መውጋእቲ የድእንጅሩ ነይሮም ብብዝሒ። ንሕና እኳ ቀዳማይ ረድኤት ጌርና እንተሰደድናዮም ኣብኡ ምስ ከዱ ናይ ምሕዋይ ናይ መስዋእቲ እዚ ክብለኪ ይክእልኒ። ምኽንያቱ ሽዑ ናይ ምቅልጣፍ ዕድል እዩ ነይሩ። ከመይ ጌርካ ቀዳማይ ረድኤት ጌርካ ከም ትሰዶም ጥራይ እዩ እቲ ሓሳባትካ እምበር፣ ኣብዚኣ ሲ ክኸዱልካ ነንየው ረድኤት ክረኽቡ ካባኻ ንላዕሊ ኢኻ ትደሊ። ካብ ቦጦሎኒ ብሰንኪ መውጋእቲ ዳርጋ ጋንታ ዘይንኸውን ሓይሊ ዝኾኑ መጀመርታ ተሪፍና ማለት እዩ። ድሕሪኡ እውን ጋንታ ንኸውን ተሪፍና። ሕጂ ጸላኢ ኣየዕርፍን እዩ ንኽሃጅመካ። መግቢ የለን፣ ጥሜት ኣሎ ኣብ ልዕሊኡ። ጽርግያ ሰጊሮም፣ መግቢ ሒዞም ዝመጹ እዞም ሓደሽቲ ተዓለምቲ ንዓኣቶም እውን በቲ ሞርታር እናተሳሕቱ ገሊኦም እናተሰውኡ እቶም ዝጸዓዩ ከዓኒ መጺኦም፣ እቲ ዘሎ ብሽኮቲ ይገለ ነዚ ክትበልዕ